በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። አቀድም አእኩቶቶ ለእግዚአብሔር በመጀመርታ እግዚአብሔር አምላኽና ኣብ ሓድነቱ ካልኣይ ኣብ ሰለስትነቱ ራብዓይ ዘይብሉ ናይ ነገስታት ንጉስ ናይ ኣማልኽቲ ኣምላኽ ዝኾነ እግዚአብሔር ኣምላኽና ካብ መዓልቲ ናብ መዓልቲ ካብ ሰሙን ናብ ሰሙን ካብ ወርሒ ናብ ወርሒ ኣሰጋጊሩ ናብዚ ቅዱስ ዝኾነ ናይ ጎይታናን መድሓኒናን ኢየሱስ ክርስቶስ ጾም ስለ ዘብፅሐና ክብርን ምስጋናን ንዑ ይኹን። ከምኡ ድማ ነዴና ቅድስተ ቅዱሳን ድንግል ማርያም ኣቁራሪተ መዓት ርህርተ ህሊና ንሱ ተመስጊኑ ንሳም ዘይትተርፍ ናይ ድሕነትና ምኽንያት ዝኾነት ነዴና ቅድስተ ቅዱሳን ድንግል ማርያም ክብርን ምስጋናን ንዓ ይኹን። ንኩሎም ቅዱሳን እግዚአብሔር በብማዕርጎም ክብርን ምስጋናን ንዕኦም ይኹን። ራይ እምበኣር ኣብ መላእ ዓለም ኮንኩም በዚ ናይ ሲሳይ ዕለት ዝመሓላለፍ ዘሎ ቃል እግዚአብሔር ትከታተሉ ዘለኹም ኣብ ዘለኹሞ ከመይ ኣለኹም ከመይ ትኾኑ ኣለኹም? እንኳዕ ናብዚ ናይ ጎይታናን መድሓኒናን ኢየሱስ ክርስቶስ ጾም ኣብፅሓና። ራይ እምበኣር ሎሚ እንመሃሃሮ ትምህርቲ ብዛዕባ ናይ ቅድስቲ እዩ። እዚ ኣቐድም ኣቢሉ በዚ ቻነል እዚ ተመሓላለፈና ናይ ዘወረደ ትምህርቲ ተማሂርና ነርና። ሎሚ እንመሃሃሮ ትምህርቲ ከዓኒ ካልኣይ ሰንበት ኮይኑ ቅድስቲ ተባሂሉ ይፅዋዕ። እዚ ቅድስቲ ተባሂሉ ተሰይምሉ ዘሎ ከዓ ቅዱስ ያሬድ ዝሰየሞ እዩ። ካብዚ ብምብጋስ ከም ፈቃድ እግዚአብሔር አምላኽ ንሙሴ ኣብ ዝነገረሉ ሙሴ ንሌዋውያን ኣብ ዝፅሓፈሉ መልእኽቲ ኣብ ዘሌዋውያን ምዕራፍ 19 ፍቅዲ 1 ዘሎ ቅዱሳን ኩኑ እስመ ቅዱስ ኣነ እግዚአብሔር ኣምላክክሙ፣ ኣነ እግዚአብሔር ኣምላኽኩም ቅዱስ እየ እሞ ንስኻትኩም ከዓኒ ቅዱሳን ኩኑ ይብል ማለት እዩ። እዚ ቅዱስ ያሬድ ምዚ ከመይ ገይሩ ቅድስቲ ኢሉ ሰይምዎ እንድሕር ኢልና ቅዱስ ያሬድ ነዚ ዝሰየመሉ ምክንያት እዚ ጾም እዚ ጎይታናን መድሓኒናን ኢየሱስ ክርስቶስ ዝጀመረሉ ዕለት ስለ ዝኾነ እዩ። እዚ ዕለት እዚ ጎይታናን መድሓኒናን ኢየሱስ ክርስቶስ ነቲ ቅዱስ ዝኾነ ጾም ሓደ ኢሉ ዝጀመረሉ ማለት እዩ። ሰናይ ነገር ንክትገብር ብጾም ስለ ዝጅመር እዩ። ስለዚ በዚ ምክንያት እዚ ቅዱስ ያሬድ ነዛ ካልእቲ ሰንበት እዚኣ ቅድስቲ ኢሉ ፀዊዕዋ ማለት እዩ። ዕለተ ሰንበት እውን ቅድስቲ ስለ ዝኾነት እዛ ዕለት እዚኣ ቅድስቲ እያ። ጎይታናን መድሓኒናን እግዚአብሔር ኣምላኽ 6 መዓልቲ ሰሪሑ መበል 7ይቲ መዓልቲ ብዕለተ ሰንበት የዕሪፉ ማለት እዩ። ኣክብሩ ሰንበተ ከም ዝበለና ማለት እዩ። ስለዚ ሰንበት ካብ ኩለን ዕለታት ዝኸበረት ስለ ዝኾነት ቅድስቲ ተባሂላ ትፅዋዕ። ቅድስት ቤተክርስትያኑን ቅድስቲ ተባሂላ ትፅዋዕ። ቅዱስ ቦታውን ቅዱስ ተባሂሉ ይፅዋዕ ማለት እዩ። ቅዱስ ዝብል ትርጉሙ ግን ዋናው እንታይ እንተራኢልና ቅዱስ ማለት ካብ ግእዛዊ ግስ ዝወፀ ኮይኑ ቅዱስ ማለት ፍሉይ፣ ፅኑዕ፣ ንጹህ፣ ብሩኽ፣ ምስጉን ዝብል ከነውፅእ ንኽእል ማለት እዩ። ስለዚ ቅድስና ኣብ ክልተ ንኸፍሎ። ንሱ ከዓ እንታይ እንተራኢልና ናይ እግዚአብሔርን ናይ ፍጡራትን ማለት እዩ። ናይ እግዚአብሔር ቅድስና ከመይ እንተራኢልና ናይ ባህሪ እዩ ማለት እዩ። ናይ እግዚአብሔር ቅድስና ናይ ባህሪ እዩ። ናይ ሰብ ቅድስና ግን እግዚአብሔር ኣምላኽ ይቅድሶም። ስለዚ ቅዱስ ማለት እንታይ ማለት እንተራኢልና ዝኸበረ፣ ዝተፈልየት፣ ዝኸበረት፣ ዝተመስገነት ያ ማለት እዩ። ቅድስና ናይ እግዚአብሔር ከመይ እንተራኢልና ቅዱስ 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 ተባሂሉ ዝምስገን ናይ ኩሉ ቅድስና ምንጭ ዝኾነ ማለት እዩ። ብባህሪኡ ዝተቀደሰ ካብ ፍጡራት ዘይተለገሰሉ ቅድስንኡ ጾይሙ፣ ጸልዩ፣ ወዲቁ፣ ተንሲኡ፣ ተዋጊኡ፣ ተማጊቱ ዘይተቀበሎ ቅድስንኡ ናይ ባህሪ ዝኾነ ንቅዱሳን ዝቅድስ ናይ ኩሎም ቅዱሳን ቅዱስ እግዚአብሔር ንበይኑ እዩ ማለት እዩ። ባህሪኡ
ሓጢያት ዘይሰማምዑ ነውሪ ነቐፋ ዘይብሉ ብባህሪው ቅዱስ ዝኾነ ሓደ እግዚኣብሔር ጥራይ ማለት እዩ ቅዱስንኡ ዘይረክስ ዘይጎድል ዘይልወጥ ዘይምርመር ናይ መን እንተራኢልና ናይ እግዚኣብሔር ቅዱስ እዩ ህያው ኮይኑ ቅዱስንኡ ህያው ኮይኑ ይነብር ማለት እዩ ኣብዚ ኣብ ዘፀአት ምዕራፍ 15 ፍቅዲ 11 ድሕሪና መኑ ይመስለከ እምና አማልክት እግዚኦ ወመኑ ከማ ከስቡህ በውስተ ቅዱሳን መንክር ስብሐቲከ ዘትገብር መድመመ ኦ እግዚአብሔር ኣብ መንጎ መላእክቲ ከማኻ ዝበለ መን ኣሎ ብቅድስናኻ ከማኻ ዝኸበረ ብግርማ ከማኻ ዝተፈርሐ ገባሪ ተኣምር መን ኣሎ ኢሉ ማለት እዩ እዚ ምስ እግዚአብሔር ክመዓራረ ዝኽእል ምስ እግዚአብሔር ብቅድስና ሓደ ክኸውን ዝኽእል ሓደ እኳ ካብ ኣማልኽቲ የለን ፍሉይ መን እግዚአብሔር ብባህሪው ቅዱስ እዩ ማለት እዩ እግዚአብሔር አምላኽ ቅድሚ ዓለም ምፍጣሩ ቅድሚ መላእክት ቅዱስ ቅዱስ እናበሉ ምምስጋኖም ባዕሉ ንባዕሉ ይምስገን ነይሩ ስብሐቲሁ ዘእምሃቢሁ ወውዳሲሁ እምዚአሁ ቅዱስና ኻኒ ናይ ባህሪ እዩ ዝተለገሰሉ ኣይኮነን ዝተዋህቦ ኣይኮነን ዝተመጽወተሉ ኣይኮነን እንታይ ደኣ ናይ ባህሪ እዩ ናይ ቅዱሳን ግን ተዋሂብዎም ማለት እዩ ስለዚ ቅዱስ ማለት እንታይ እንተራኢልና በአንደበት መላእክትን ብሰብን ዝምስገን እዩ ማለት እዩ ካብ ኣማልክቲ ኩሉ ከዓኒ ዝተፈልየ ካብ ድኻም ሓያል ካብ ስእነት ከዓኒ ሃብታም ዝኾነ እዩ ማለት እዩ ድኽነት ኣይሰማምዑን እዩ ስእነት ኣይሰማምዑን ማለት እዩ ድኻም እውን ኣይሰማምዑን ማለት እዩ ኣብ ኢሳያስ ምዕራፍ 40 ፍቅዲ 25 እውን እንታይ ይብለና ወይእዜኒ በመኑ ታስተማስሉኒ ወእትሜካ ይቤ እግዚአብሔር ቅዱስ ምስመን ደኣ ከተመዓራሩ ይኒኢኹም ምስመን ከከተማሳሰሉ ይኒኢኹም ይብል እቲ ቅዱስ መን እዚ ምስ እግዚአብሔር ዝመዓረረ ብቅድስና ምስ እግዚአብሔር ዝመሳሰል ወላ ሓደ የለን ኣብዚ ምድሪ እዚ እግዚአብሔር ክመስሎ ዝኽእል ብቅድስና የለን ምክንያቱ ናይ እግዚአብሔር ናይ ባህሪ ቅድስና እዩ ዘለዎ ማለት እዩ እግዚአብሔር ብስሙ ቅዱስ እዩ ስሙ ቅዱስ እዩ እግዚአብሔር ቃሉ ቅዱስ እዩ ምስጋኑ ቅዱስ እዩ ቤተ መቅደሱ ቅዱስ እዩ ስለዚ ወቅዱስ ስሙ ወሳሂሉኒ ለትውልደ ትውልድ ለእለ ይፈርህዎ ኣብ ሉቃስ ምዕራፍ 1 ፍቅዲ 50 ዘሎ ማለት እዩ እዚ መን እዩ ንጎይታ ንእግዚአብሔር አምላክ ቅዱስ ከም ምዃኑ ኣዴና ቅዱሰ ቅዱሳን ዝገለጾ እንታይ ማለት እዩ ስሙ ቅዱስ እዩ ምሕረቱ ነቶም ዝፈርህዎ ንውሉድ ወለደ እዩ ስለዚ ቅዱስ ከም ምዃኑ እግዚአብሔር ካብ ደቂ ሰባት ፍሉይ ምዃኑ ኣዴና ቅዱሰ ቅዱሳን ድንግል ማርያም ቅዱስንኡ ክትነገር ኮላ ይነግረና ማለት እዩ ቃሉ ቅዱስ እዩ ናይ እግዚአብሔር አምላክ ቃል ቅዱስ እዩ ቃል ናይ እግዚአብሔር አምላክ ከም ናይ ቅዱሳን ቃል ወይ ከዓ ከም ናይ ፍጡራን ቃል ዝልወጥ ኣይኮነን ዝድምሰስ ኣይኮነን ዝጠፍእ ኣይኮነን ወይ ግዜ ድግድቦ ኣይኮነን እንታይ ደኣ ዘለዓለማዊ እዩ ዘይልወጥ ዘይምርመር ስለዚ ሰማይን ምድርን ክሳብ ዝሓልፍ ኩሉ ሕጊ እውን ክሳብ ዝፍፀም ካብ ሕጊ የውጣእ ወይ ካብ ሓንቲ ሕንፃፅ ከም ዘይተሓልፍ ብሓቂ እብለኩም ኣለኹ እዩ ማቴዎስ ወንጌል ምዕራፍ 5 ፍቅዲ 18 ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ኢሉ ማለት እዩ ስለዚ ናይ እግዚአብሔር አምላክ ቃል ኣይሓልፍን ማለት እዩ ሁሩ ውስተ ኩሉ ዓለም ወስቡኩ ወንጌለ ለኩሉ ፍጥረት ማርቆስ ወንጌል ምዕራፍ 16 ፍቅዲ 15 ናብ ኩሉ ዓለም ኪድሞ ንኩሉ ፍጥረት ከዓ ወንጌል ስበኹ ኢሉ እዚ ስበኽ ናይ ጎይታናን መድሓኒናን ኢየሱስ ክርስቶስ እንታይ እዩ ንዝሓመሙ ፈውሲ ንዝደኸመ ሓይሊ ስሬት ሓጢአት ዘውህብ ናይ መንግስተ ሰማያት ዜጋ ዝገብር ንዝረኸሰ ዓለም ዝቅድስ ሰከምና ዘቃልል ዝተቆረፀ ተስፋና ዘቃልል ከም ዝቅፅል ዝገብረና መፃወርያና ዝብንጥስ ንብዓትና ካብ ዓይንና ዝደርዝ ዝቆሰለ ልብና ዝፍውስ ዝተሰብሩ ዝፅግን ፀገማትና ሁሉ ዝፈትሕ ካብ ድኻም ዘበርትዕ ውሽጥና ብሓጎስ ዝመልእ ናይ መን እንተራኢልና ናይ እግዚአብሔር አምላክ ቃሉ ቅዱስ ንብሎ እዚ ማለት እዩ ስለዚ ናይ እግዚአብሔር ቃል መዓልቲ መዓልቲ ከም ፀባ ከም እንጀራ ንሰትዮ ንምገቦ ማለት እዩ ስለዚ ምስጋኑ ቅዱስ እዩ ቅዱስ እግዚአብሔር ኢሉ ዝተመስገነ እግዚአብሔር አምላክና ናይ እግዚአብሔር አምላክ ምስጋና ክነመስግን ከለና ከም ናይ ፍጡራት ኣይኮነን
ንሓደ ሰብ ንሓደ ፍጡር እነመስግኖን ንእግዚአብሔር እነመስግኖን ሓደ ይኮነን ማለት እዩ ንእግዚአብሔር እነመስግኖ ፍጹም ዝኾነ ምስጋና ናይ እግዚአብሔር አምላኽ ምስጋኑ ፍጹም ዝኾነ ምስጋና እዩ ማለት እዩ ቤት መቅደሱን ቅዱስ እዩ ናይ እግዚአብሔር አምላኽ ቤት መቅደስ ቅዱስ እዩ ቤት መቅደስ እግዚአብሔር መን ቀዲስዎ እግዚአብሔር ቀዲስዎ ማለት እዩ ስለዚ እግዚአብሔር በባህሪኡ ቅዱስ ይንብሎ ሓደዚ እቲ ካልኣይ ንፍጡራት እዩ ተኻላይ ቅዱስ ክንብሎም ንኽእልና ብጸጋ ብትሩፋት ዘምጽዎ እዩ ማለት ጸይሞም ጸልዮም ሰናይ ነገር ገይሮም ዘምጽዎ ቅድስና ንቅዱሳን ይወሃብ ንቅዱሳን መላእክት ንቅዱሳን ነቢያት ንቅዱሳን ጻድቃን ንቅዱሳን ሰማዕታት ንቅዱሳን ሐዋርያት ንቅዱሳን ሰባት ዝወሃብ ቅድስና እዩ ማለት እዩ ንሊቃውንቲ ንነገስታት ንካህናት ንቦታ ቅዱስ ኢልና ክንጽውዖ ንኽእል ኢና ንመላእክት ካብ እግዚአብሔርን ካብ እግዚአብሔር ተቀቢሎም ናብ ሰባት ካብ ሰባት ተቀቢሎም ናብ እግዚአብሔር መልእኽቲ ንኸብጽሑ እግዚአብሔር አምላኽ ቀዲስዎም እዩ ንነቢያት ናይ እግዚአብሔር አምላኽ ንዝመጽእ ትንቢት ሓቀኛ ዝኾነ ትንቢት ንኽንበዩ እግዚአብሔር ቀዲስዎም እዩ ንቅዱሳን ጻድቃን ዘርኢ ክንዘርእ ከነፍሪ ጽቡቕ ክዳን ክንክደን ክንህብትም ፓላሱ ክንሰርሕ ከይበሉ ናብ በረኻ ከይዶም ቅድስና ንኽፍጽሙ ነዚ ዓለም እዚ ንኽንዕቁ ዝገብሮም ቅድስና ዝመልኦም መን እንተራኢልና ቅዱሳን ጻድቃን ተባሂሎም ክጽውዑ ዝኽኣሉ ቅዱሳን እዮም መን ቀዲስዎም እግዚአብሔር እዩ ንሰማዕታት ዝቀደሶም መን እዩ እግዚአብሔር አምላኽ ኣብ ቅድሚ ዓላውያን ነገስታት ሃይማኖቶም ኣጽኒዖም ስለ ሃይማኖቶም ዝተሰየፉ ሰማዕታት ቅዱሳን ነገስታት ንቅዱሳን ነገስታቱን እግዚአብሔር አምላኽ ንምንታይ ቀዲስዎም እንድሕር ኢልና ብትኽክል ንኽፈርዱ ድኻ ኢሎም ንኸይዕምጽዎም بتخكل نخفردو نخلق بحد عينت نخريو فردم قنع زخونه فرد نخخون እግዚአብሔር አምላኽ ቀዲስዎም ንሊቃውንት ተቀዲስዎም ንሊቃውንት ተቀዲሶም كله ትርጉም ናይ መጽሐፍ ቅዱስ ንምእመናን ንህዝበ ክርስቲያን ትክክለኛ ዝኮነ ትርጉም ተርጊሞም ንኸመሓላልፉ እግዚአብሔር አምላኽ ቀዲስዎም ረዲእዎም እኒ ማለት ንቅዱሳን ካህናት ከእንታይ ተራኢልና አዕንቲ ድኻታት እንዳረአዩ ንድኻታት ሰባት ሓብሒቦም ናይ ንብዓት ዓይኖም ደሪዞም ኣጸናኒዖም ንስሐው ሂቦም ናብ እግዚአብሔር አምላኽ ንኽመልሱ እግዚአብሔር አምላኽ ቀዲስዎም ቅዱስ ቦታ ንቦታውን ቀዲስዎ እዩ እዚ ፍጡር ስለ ዝኾነ እዩ ማለት እዩ እዚ ቦታ እዚ ናይ ጎይታናን መድሓኒናን ኢየሱስ ክርስቶስ ቀራንዮ እንድሕር ኢና ጎልጎታ እንድሕር ኢና ቤተልሔም እንድሕር ኢና ገሊላ እንድሕር ኢና ቃና ዘገሊላ ማለት እዚ ኩሉ ዝታይ ተባሪኹ ተቀዲሱ እግዚአብሔር ዝረገጾ ቦታ ስለ ዝኾነ ማለት እዩ ናይ ቤት መቅደስ ንዋያት ቤተ መቅደስ ብምሉእ እንታይ ቅዱስ እዩ ዝተቀደሰ እዚ ብምሉእ መን ቀዲስዎ እንተራኢልና እግዚአብሔር አምላኽ ቀዲስዎ ስለዚ ቅድስና ኣብ ክልተ ይኽፈል ዝበልናዮ ነዚ እዩ ማለት እዩ ስለዚ ቅዱስ ያሬድ እውን በዚ ዕለት እዚ በዚ ሰዓት እዚ ሓደ መዝሙር ኣሎ ሊቃውንት ናይ ቅዱስ ያሬድ ዝደረሶ ነዚ ዕለት እዚ ሰማዕ ግነይሉ እግዚአብሔር ወፅውእ ስሞ ወንግርዎም ለአሕዛብ ምግባሮ ሃቡ ስብሃተ ለክሙ መዝገበ ዘበሰማያት ሃበጻጼ እያማስኖ ወኢይረክቦ ሰራቂ ድልዋኒኩም ንበሩ ዘበላኢሉ ሃልዩ ሃበ ሃሎ ክርስቶስ ንእግዚአብሔር አመስግንዎ ስሙ ጸውዑ ግብሮታቱ ኣብ ማእኸል አሕዛብ አውርዩ ንስሙ ምስጋና ሃቡ ሰንበት አኽብሩ ሓቀውን ግበሩ ብልዕን ምምራትን ኣብ ዘየባላሽዎ ሰረቕቲ ኩዒቶም ኣብ ዘይሰርቅዎ ኣብ ሰማይ ዘሎ መዝገብ ኣክቡ ተዳሊኹም ንበሩ ናብቲ ክርስቶስ ዘለዎ ናብ ላዕሊ ታይገሩ ሕሰቡ ኢልና ስለዚ ንሕና ቅዱስ ያሬድ ኣብዚ ታይ ኢልና ሰንበት ኣኽብሩ ኢልና ቅድስቲ ተባሂላ ተፀዊዓ ዘላ ሰንበት እያ ሃብትኹም ናብ ሰማይ ኣክቡ ኢልና ሃብቲ ናብ ዝጾም እዚ ኣኪብና ናብ ሰማይ እነደይበሉ እዩ ሓሳብና ናይ ክርስቶስ ዝኾነሉ እዩ ኣብዚ ሳምንት እዚ ንእክቦ ፍረ ናብ እግዚአብሔር አምላኽ ዘብጽሐና ፍረ ኢና ንእክብ ማለት እዩ ስለዚ እግዚአብሔር አምላኽና ኣነ ቅዱስ የሞ ንስኻትኩም ከ እንታይ ኢልና ቅዱሳን ኩኑ ኢልና ብምንታይ ኢና ቅዱሳን ንኸውን እንድሕር ኢልና ጾም ብጸሎት ብስግዳን ብምምጽዋት ንጽህና ልቢ ብምሓዝ ቅዱሳን ክንከውን ንኽእል ኢና ማለት እዩ መንግስቲ ሰማይ ናይ ሰማያት ክንወርስ ንኽእል ኢና ማለት እዩ ስለዚ ሓደ ክርስቲያን ናብ ድሕነት ዝወስዶ መንገዲ ሸሞንተ መንገድታት ኣለዉ ምክንያቱ ኣብዚ ጾም እዚ ድሕነት እንረኽበሉ እዩ
ድሕነት ካብ እግዚአብሔር ንረኽበሉ መንግስተ ሰማያት ከዓ እንወስደሉ ንኸደሉ ሳምንቲ ሳምንቲ ስለዚ ዘን ሸሞንተ እዚአን እንታይ እንተራኢልና ንእግዚአብሔር ኣሚንካ ምእዛዝ ንስሙ ምምስጋን ንስሩሑ ምምስካር ዝሰርሖ ስራሕ ምምስጋን ሰንበት ብምኽባር ሓቂ ብምግባር ንድኻ ብምርህራ ድልው ኮንካ ምንባር ናይ ሰማይ ህይወት ምሕሳብ ማለት እዩ ሰማያዊ ሓሳብ ምሕሳብ ማለት እዩ ስለዚ ነዚ ሓሳብ እዚ ንሓሰብና ናብ መንግስተ ሰማይ ዘብፅሓና ነገራት እንገብር ኣብዚ ሳምንቲ እዚ እዩ ማለት እዩ ኣብዚ ቅዱስ ተባሂሉ ዘሎ ሳምንቲ እዩ ማለት እዩ ስለዚ ንሕና ነፍስና ክንቅድስ ንኽእል ኢና እግዚአብሔር አምላኽ ንዓና ቀዲስና እዩ ወዲ ሰብ ምስ ተፈጠረ ቅዱስ ህያው ገይሩ ይፈጢርዎ ግን ወዲ ሰብ ንቅድስንኡ ነቲ ህያው ኮይኑ ምንባር ግን ባዕሉ እንታይ ገይርዎ ኣፍሪስዎ እዩ ማለት እዩ ነዚ ብምፍራስ ከዓ ናብዚ ምድሪ እዚ ተሰዲዱ መፅኡ ማለት እዩ ስለዚ ንሕና እውን ሕጂ እውን ኣብዚ ኮይና እንታይ ክንገብር ንኽእል ኢና ነፍስና ክንቅድስ ንኽእል ኢና ብኸመይ መንገዲ ኢና ነፍስና ንቅድስ ርእስና ምቅዳስ ማለት ምስጋና ንስጋናን ነፍስናን ንእግዚአብሔር ምእዛዝ ንቅድስና ህይወት ምፍላይ ንክርስቶስ ምምሳል ተመሰሉ ኪያየ ከማ ኣነ እትመሰሎ ለክርስቶስ ከም ዝበለ ቅዱስ ጳውሎስ ስለዚ ኣብ ቀዳማይ ቆሮንቶስ ምዕራፍ 11 ክርስቶስ እዚ ዝገበሮ ኩሉ ዝጾሞ ጾም ዝጸለየ ጸሎት ንመን እንተራእይና ንዓና ኣርኣያ ንኽኾነና እዩ ማለት እዩ ስለዚ ንሐዋርያት ከዓኒ ነጊርዎም እዚ ወንጌል እዚ ኣመሓላሊፉሎም ሐዋርያት ከዓ እንታይ ኢሎም ንሕና ንክርስቶስ ኢና ንመስል እሞ ከምቲ ክርስቶስ ንሕና ንክርስቶስ ዝመሰልናዮ ንስኻትኩም ከዓ እንታይ ኢሎም ንዓና ምሰሉ ስለዚ ንሕና ከዓ ንመን ንመስል ንክርስቶስ ህይወትና ፍሉይ ብምግባር ንክርስቶስ ንመስል ማለት እዩ ካብ ዓላማውነት ተፈሊኻ ሙሉእ ብምሉእ ንእግዚአብሔር ምእዛዝ ሰብነትካ ካብ ርክሰት ካብ ሓጢአት ምፍላይ እዚ ነገራት እዚ እንድሕር ጌርና ነብስና እንታይ ክንገብር ንኽእል ኢና ክንቅድሶ ንኽእል ኢና ማለት እዩ ስለዚ ኣብዚ ጾም 40 እዚ ነብስና ክንቅድስ ንኽእል ኢና ማለት እዩ ህይወትና ከነስተኻኽል ንኽእል ኢና ማለት እዩ ቅዱሳን ተባሂልና ክንፅዋዕ ንኽእል ኢና ማለት እዩ ነዚ መንገድታት እዚ እንድሕር ጌርና እዩ ማለት እዩ ስለዚ ከምቲ ቅዱስ ጳውሎስ እንታይ ይብለና መቸም ናይ ቅዱስና ኩሉ ርኢና የለና ናይ እግዚአብሔር ቅዱስና ናትና ቅዱስናን ርኢና የለና ቅዱስ ዝበሃል ትርጉም እንታይ ርኢና የለና ግን ንሕና ኣብዚ ጾም እዚ ክንገብሮ ዝግባአና ኣብዚ ጾም እዚ ክንሰርሖ ዝግባአና ህዋሳትና ከመይ ጌርና ዓጊትና ከመይ ጌርና ናብ መንግስተ ሰማያት ክንሓስብ ከም ዘለና ቅዱስ ጳውሎስ ኣብዚ እንታይ ይብለና ኣብ ሮሜ ምዕራፍ 6 ፍቅዲ 13 ኣካላትኩም ሲ መሳርሒ ክፍኣት ክኸውን ንሓጢአት ኣይተሃብዎ ኣካላትኩም ሲ መሳርሒ ጽድቂ ክኸውን ንኣምላኽ ወፍይዎ ይብለና ማለት እዩ ስለዚ ህዝበ ክርስቲያን ኣካላትና ንመን እያ ንውፍዮ እንተራኢልና ንእግዚአብሔር ንውፍዮ ማለት እዩ ንእግዚአብሔር ተወፊናዮ ጽቡቕ ፍረ ንፈሪ ማለት እዩ እንድሕር ኣካላትና ንሓጢአት እንድሕር ወፊናዮ ግን ድሕር ሂብናዮ ግን ሕማቕ ፍረ ኢና ንፈሪ ማለት እዩ እዚ ከዓ እንድሕር ርኢናዮ ናይ ስጋ ፍረ ዝበሃል ፍረ እንድሕር ርኢናዮ ናይ ግብር ፍረ ዝበሃል ፍረ እንድሕር ርኢናዮ ኣብ ገላትያ ምዕራፍ 5 ፍቅዲ 19 ክሳብ 21 ደሎ እንድሕር ርኢናዮ ናይ ኣካላትና ንሓጢአት እንድሕር ሂብናዮ ንሓጢአት እንድሕር ወፊናዮ ፍረ ናይ ስጋ እንታይ እዩ ካብ ስጋ ነትርፎ ትርፊ እንታይ እዩ እንተራኢልና ምንዝርና እዩ ርክሰት እዩ ዝርጋን እዩ ኣምልኾ ጣዖት እዩ ጥንቆላ እዩ ጽልኢ እዩ ባእሲ ቅንኢ ቁጣዕ ገዛእ ርእስኻ ምፍታው ምፍልላይ እዩ መናፍቕነት እዩ ቅንኣት ስኽራን ጓይላ እዩ እዚ ውፅኢት ናይ መን እንተራኢልና ናይ ስጋ ውፅኢት እዩ ማለት እዩ ናይ ኣካላትና ውፅኢት እዩ ማለት እዩ ኣካላትና ዝተባሃለ መን እዩ እንተራኢልና እዝንና እዩ ዓይንና እዩ ኣፍና እዩ እግርና እዩ ኢድና እዩ ምክንያቱ እዝንና ኣብዚ ወቅቲ እዚ ናይ ቃል እግዚአብሔር ጥራይ ክሰማዕ ኣለዎ ኣዒንትና ዓይኒ ድኻ ክርኢ ኣለዎ ኣእዳውና ክምፅውት ኣለዎ እግርና ናብ ቤተ ክርስቲያን ክመላለስ ኣለዎ እዛና ካልእ እንድሕር ንሰምዕ እንድሕር ኮይና ናይ መንግስተ ሰማያት ነገር ተዓፂና ኣሎ ማለት እዩ
بملحسنا حماق نغرات نوص اندحر كوينا ناي منغست سمايات تعصينا له ማለት إدنا نم مصوات اندحر زين سدد كوينا ناي منغست سمايات نغر تعصينا له ማለት እግርና ናብ ቤተ ክርስቲያን እንድሕር ዘይንመላለስ እንድሕር ኮይና ናይ መንግስተ ሰማያት ነገር ተዓጽይና ኣሎ ማለት እዩ አዕንትና ንድኻታት ዘይርያ እንድሕር ኮይነን ናይ መንግስተ ሰማያት ነገር ተዓጽይና ኣሎ ማለት እዩ እዚ ውጽኢት እዚ ብምሉኡ ናይ ምንታይ ውጽኢት እንድሕር ኢልና ናይ ስጋ ውጽኢት ማለት እዩ ትምኒት ናይ ስጋ ማለት እዩ መንፈስና ብስጋ ዝተገዛሉ ግዜ እዚ ይመጸና ማለት እዩ ምክንያቱ ስጋ ንነፍስና መስገዝኦ እንታይ ዝራኣየና ዝሙት ይዝራኣየና ጽልኢ ይዝራኣየና ባእሲ ይዝራኣየና ቅንዓት ይዝራኣየና ርክሰት ይዝራኣየና ማለት እዩ እዚ ኸና መንግስተ ሰማያት ንኸይናኣቱ ይዓጽወና ማለት እዩ ስለዚ ህዝበ ክርስቲያን ካብዚ ወፂና ቅዱሳን ተባሂልና ከም ቅዱሳን ምእንቲ ክንጽዋዕ ቅዱሳን ክባሃሉ ዝኽኣሉ ቅዱሳን ብምንታይ እንተራእየና ቅድስና ስለ ዝሰርሑ ማለት እዩ ስለዚ ንሕና ብዘመን እዚ ቅድስና ንሰርሕ ኣለና ዶ ቅድስና ክንሰርሕ እንተኾይና ኣብዚ ጾም እዚ ካብዚ ነገራት እዚ ክንርሕቕ ይግባአና ማለት እዩ ኢየሱስ ክርስቶስ ፍቃድ ኣምላክ ክፍጽም ንሰብነቱ ሓንሳእና ሓዋሩ ስለ ዝሰውአ ተቐዲስና ኢና ቅዱስ ጳውሎስ ናብ ሰብኣ ዕብራውያን ዝለኣኾ ዕብራውያን ምዕራፍ 10 ፍቅዲ 10 ማለት እዩ ክርስቶስ ቀዲስና ኢና ዓና ስለዚ ክርስቶስ ስለ ዝቀደሰና ቅዱሳን ኮይና ፍጹማን ኮይና ክንነብር ኣብ ካልኣይ ቆሮንጦስ ምዕራፍ 7 ፍቅዲ 1 እንድሕር ኢናዮ ካብቲ ስጋን መንፈስን ዘርክስ ዘበለ ኩሉ ርእስና ነንጽህ ይብለና ንመንፈስናን ንስጋና ዘርክስ ዘበለ ኩሉ ካብኡ እንታይ ኢልና ንርሓቕ ኢልና ካብኡ ንንጻህ ኢልና ንኣምላኽ እናፈርሕና ከዓ ብቅድስና ፍጹማት ንኹን ካብ ፍጹማት ኮይና ንንበር ማለት እዩ ንኣምላኽ እናፈርሕና ብቅድስና ፍጹማት ኮይና ንንበር ስለዚ እግዚኣብሔር ኣነ ቅዱስ እሞ ንስኻትኩም ከዓ እንታይ ኢልና ቅዱሳን ኮንኩም ንበሩ ኢልና ማለት እዩ ስለዚ እግዚአብሔር አምላክ ቅዱሳን ኮይና ንክንነብር አዚዝና እዩ ስለዚ ካብ ናይ ስጋ ግብር እንድሕር ወፂና ንሕና መንግስተ ሰማያት ንዓና እንታይ ክፍቲ ኮይኑ ማለት እዩ እዚ ዘለናዮ ጾም ወይ ዘለናዮ ወቅቲ ናይ ቅድስና ወቅቲ ማለት እዩ ቅድስና ንእክበሉ ዝግቡ መዝገበ ዘበሰማያት ይልና ቆይ ቅዱስ ያሬድ መዝገብና በሰማያት ክንእክብ ኣለና ኣብዚ ምድሪ እዚ ተዘይኣኪብና ናብ ሰማያት ክንከይድ ኣይንኽእልና ፍረ መንፈስ ቅዱስ ከዓ ክንረክብ ኣይንኽእልና ፍረ ናይ ስጋ እንድሕር ሰሪሕና ናይ ስጋ ጥራይ ኮይኑ ትተርፍ ማለት እዩ እጋርና ንኸይከዳ እንታይ ገብረና ማለት እዩ ቀይዱ ዘተፈና ደው ዘበለና ፍረ ናይ ስጋ ማለት እዩ ስለዚ ኣብዚ ምድሪ እዚ ኣብቲ ናብ ምንታይ ክንእክብ ዝግባአና ዝግቡ ዘበሰማያት ከም ዝበለና ኣብ ሰማይ ክንእክብ ይግባአና እዩ ኣክብሩ ሰንበት ከም ዝበለና ሰንበት ከነገብር ይግባአና እዩ ተገበሩ ጽድቅ ከም ዝበለና ሓቂ ክንሰርሕ ሓቂ ክንገብር ይግባአና እዩ ማለት እዩ ስለዚ እዚ ብምግባርና ኢና መንግስተ ሰማያት ክንወርስ ንኽእል ማለት እዩ እዚ ዘለና የጾም ኣምሳል ናይ መንግስተ ሰማያት እዩ ማለት እዩ መንግስተ ሰማያት እንታይ መብላዕ የለን ምስታይ የለን ስለዚ ኣብዚ ምድሪ እዚ እንታይ ኢና ሕጂ እዚ ጾም እዚ ካብ ጥዑም መግቢ ካብ ጥዑም መስተ ካብ ጥዑም ድቃስ ካብ ጥዑም ከቦርታ ምኽዳን እንታይ ኢና ተኸልኪልና ኢና ዘለና ንሕና ኣብ ከተማ ኮይና ኣለና እምበር ቅዱሳን ኣቦታትና ኮኒ ኣብ በረኻ ብቁሪ እናተሃረሙ ብፀሓይ እናተሃረሙ እዮም ዘሎ ማለት እዩ ቁሪ እናንከትከቶም ፀሓይ ከዓኒ እንዳወዓዮም እዮም ዘሎ ማለት እዩ ነዚ ኩሉ ተፃዊሮም እሞ መግቢ ኣይበልዑን እዮም ዝሓልፍዎ ዘለዉ ማለት እዩ ኣምሳል መንግስተ ሰማያት እዩ ኣብ መንግስተ ሰማያት ከዓ እንታይ እዩ ምስጋና ንእግዚአብሔር ጥራይ መግብና መላእክት እንታይ ከም መላእክትና ንመሰል ንብላ መንግስተ ሰማያት መላእክት እንታይ ምስጋኖም ምግቦም ምስጋኖም ስለዚ ንሕና መንግስተ ሰማያት ምስጋናና እንታይ እዩ መግቢ ዘይኮነ ናይ ስጋ መግቢ ዘይኮነ መንፈሳዊ ምስጋና እዩ ማለት መግብና ነዚ ክንገብር እግዚአብሔር ኣምላኽ ብፀጉኡ ገይሩ ይደግፈና ፍረ ናይ መንፈስ ቅዱስ ከንታይ እዩ እንተራይና ካብ ናይ ፍረ ናይ ስጋ ወፂና ናይ ስጋ ሓሳብ ገዲፍና ፍረ ናይ መንፈስ ቅዱስ ክንፈር እንድሕር ኮይና ግን እንታይ ናይ መንፈስ ቅዱስ ፍረ እንታይ እዩ እንተራይና ፍቅሪ ሓጎስ ሰላም ትዕግስቲ ልግሲ የዋህነት እሙን ምዃን ለውሃት ርእስኻ ምግታይ እዩ ኣብ ገላትያ ምዕራፍ 5 ፍቅዲ 22 ማለት እዩ ስለዚ ኣብዚ ጾም እዚ ፍቅሪ ክህልወና ኣለዎ ኣብዚ ጾም እዚ ሓጎስ ክንሕጎስ ይግባአና ሰላም ክህልወና ይግባኦ ትዕግስቲ ክንገብር ይግባአና ትዕግስቲ ዘይብሉ ሰብ መንግስተ ሰማያት ክወርስ ኣይክእልን እዩ ትሕትና ዘይብሉ ሰብ መንግስተ ሰማያት ክወርስ ኣይክእልን እዩ ምክንያቱ እንተሃሪልና ነታ ትዕቢት ብትሕትና ጌርና ተዘይቀቲልና እያ ነታ ትሕትና ብትዕቢት ጌርና ተቀቲልና መንግስተ ሰማያት ኣዕፅያትና ኣላ ማለት እዩ ስለዚ እንታይ የድልየና ትዕግስቲ የድልየና ትሕትና የድልየና ፍቅሪ የድልየና ነብስኻ ምግታ የድልየና እሙን ምኻድ የድልየና ማለት ለውሃት የድልየና ማለት እዩ
تلوهاد بحر لو نمنتايو دخاتات رئينا مرداي مالتي سلازي إذن حر غيرنا نايفره منفس قدوس تاي كوينا لنا فرينا لنا مالتي ابزي سامنت زي ابزي وقت زي ابزي ابي صوم زي نزي فرزن حر زي غيرنا ግን መንግስተ ሰማያት ተዓጺና ነው ማለት ሓደ ሓረስታይ መጋቢት ተዘይ ሓሪሱ ግንቦት ተዘይ ያላሰለሲዎ ኣብ ሰነን ተደይ ዘሪእዎ መስከረም ክሓፍስ ይኽእል ዶ ፍረ ክረክብ ይኽእል ዶ ኣይክእልን እዩ ኣብ ዓራት ደቂሱ ግራቱ ተሓሪሱሉ ክጸንሕ ኣይክእልን ኣብ ዓራት ደቂሱ ግራቱ ለምሊሙሉ ክጸንሕ ኣይክእልን ኣብ ዓራት ደቂሱ ግራቱ ተዘሪእሉ ክጸንሕ ኣይክእልን ኣብ ዓራት ደቂሱ ፍረ ክሓፍስ ኣይክእልን ህዝበ ክርስቲያን ንሕና ካብዚ ጾም እዚ ተዘይ ሰጊድና ተዘይ ጸሊና ተዘይ መጽዊትና ቤተክርስቲያን ተደይ ተማላሊስና ፍቅሪ ተዘይ ጌርና ሰላም ተዘይ ጌርና ለውሃ ተዘይ ጌርና ትዕግስቲ ተዘይ ጌርና ርእስና እንድሕር ዘይገቲእና ናይ መን ፍረ ክንሓፍስ ኢና መን ዘሮ እኽሊ ኢና ክንሓፍስ ስለዚ ኣብዚ ዝዘረኣናዮ ኣብ መንግስተ ሰማያት ኢና ንሓፍሱ ዝግቡ ዘበ ሰማያት ከም ዝፈለ ኣብዚ ዝዘረኣናዮ ኣብ መንግስተ ሰማያት ከዓ ንሓፍሱ ማለት እዩ ስለዚ ፍረ ናይ መንፈስ ቅዱስ ዝበሃል እዚ ማለት እዩ እቲ ንስግኡ ከሐጉስ ኢሉ ዝዘርእ ካብ ስግኡ ሞት ክዓጽድ ይብለና ንስጋና ከንሐጉስ ኢልና ንዘርእ ተኮይና እንታይ ኢና ነምጽእ ሞት ኢና ንዓጽድ ማለት እዩ ስለዚ ህዝበ ክርስቲያን ካብ ናይ ስጋ ትምኒት ወፂና ናብ ናይ መንፈስ ትምኒት ክንከይድ ይግባአና እዩ ኣብዚ ጾም እዚ ዘይንጸውም ደለና ክንጸውም ይግባአና ኣብዚ ጾም እዚ ዘይንሰግድ ደለና ክንሰግድ ይግባአና ኣብዚ ጾም እዚ ዘይንጽሊ ቤተክርስቲያን ዘይንመላለስ ዘይንምጽውት ደለና ክንምጽውት ይግባአና እዩ ማለት እዩ እቲ መንፈስ ቅዱስ ከሐጉስ ኢሉ ዝዘርእ ግና ካብ መንፈስ ቅዱስ ናይ ዘለዓለም ህይወት ክሓፍስ ይብለና ገላትያ ምዕራፍ 6 ፍቅዲ 8 ማለት እዩ ስለዚ ካብ መንፈስ ቅዱስ ናይ መንፈስ ቅዱስ ስራሕ ተሰሪሕና እንታይ ኢና ንገብር ንሕና ናይ ዘለዓለም ህይወት እንታይ ንገብር ንዓጽድ ማለት እዩ እምኒ ዝዘርአ እምኒ ይዓጽድኒ እምኒ ዝዘርአ ይቕሬታ ስርናይ ይዓጽድኒ ስርናይ ዝዘርአ ከዓኒ እምኒ ይዓጽድኒ ስርናይ ዝዘርአ ስርናይ ይዓጽድ እምኒ ዝዘርአ ከዓኒ እምኒ ዝዓጽድ ማለት እዩ ስለዚ ግብሪ ጽድቂ ዝሰርሐ ጽድቂ ይሓፍስ ርኩስ ነገር ዝዘርአ ከዓኒ ርኩስ ይሓፍስ ማለት እዩ ስለዚ ነዚ ኩሉ ነገር እንድሕር ጌርና ቅድስና ሒዝና መንግስተ ሰማያት ክንወርስ ንኽእል ኢና ቅዱሳን ተባሂልና ክንጽዋዕ ንኽእል ኢና ስለዚ ህዝበ ክርስቲያን ኣበይ ከም ዘላ ነብስና ንፈትሻ ኣካላትና መሳርሕ ናይ መን ከም ምዃኑ እነስተብህል ከነስተብህለሉ ይግባአና ማለት እዩ ስለዚ ኣካላትና ናይ መን መሳርሒ እዩ ናይ ሰይጣን መሳርሒ ድዩ ናይ እግዚአብሔር መሳርሒ እግርና ናብ ሌታዊ ተልህዲ ዝኸይድ እግርና ናብ ስርቅ ዲ ዝኸይድ እግርና ናብ ሰብ ምቕታል ዲ ዝኸይድ ናበይ ዝኸይድ ናብ ቤተክርስቲያን ድሕር ከይዱ እንታይ ኢና ንሓፍስ እዚ ክንፈልጥ ይግባአና እዩ ማለት እዩ እዳውና ናብ ስርቅ ድን ዝቃሙታ ወይስ ናብ ምጽዋት ድን ዝቃሙታ እንድሕር እዳውና ናብ ምጽዋት ሰዲድናየን እዳውና መንግስተ ሰማያት ክንወርስና ቅዱሳን ከዓ ክንበሃል ኢና እዳውና ናብ ስርቅ እንድሕር ሰዲድናየን ግን እንታይ ኢና ንበሃል ርኩሳት ኢና ንበሃል ምክንያቱ ንሓጢያት ኢና ኣካላትና ናብ ሓጢያት ኢና ንህቦ ዘለና ማለት እዩ ንእግዚአብሔር ኣይኮንና ንውፍዮ ዘለና እዛና ቃል እግዚአብሔር ካብ ምስማዕ ሓሊፈን እዛና ካልእ ደርፍታት ካልእ ናይ ዝሙት ነገራት ዝሰምዕ እንድሕር ኮይኑ እዚ ንሓጢያት ተወፊና ኣካላትና ንህቦ ኣለና ማለት እዩ ኣካላትና ግን ኣካላትኩምሲ ንመንፈስ ቅዱስ ሃብዎ ኢልና ንእግዚአብሔር ኣካላትና እንድሕር ሂብናዮ ግን ቅድስና ባና ክዓስል ይኽእል እዩ ቅዱሳን ተባሂልና ክንፅዋዕ ንኽእል ኢና ማለት እዩ ስለዚ ኣካላትና ካብ እዝንና ካብ ሕማቕ ምስማዕ ዓይንና ካብ ሕማቕ ካብ ምርኣይ መልሓስና ሕማቕ ካብ ምዝራብ ኣእዳውና ናብ ሕማቕ ቦታ ኢድና ካብ ምስዳድ ኣእጋርና ናብ ሕማቕ ቦታ ካብ ዝመርሓና ተቆጢብና ፍረ ናይ መንፈስ ቅዱስ ክንሰርሕ ይግባአና ማለት እዩ ኣእዛና እንታይ ክንሰምዕ ይግባአና በእዛና ናይ እግዚአብሔር ቃል ክንሰምዕ ይግባአና ማለት እዩ ኣዒንትና ከዓኒ ዓይኒ ድኻታት ክንርኢ ይግባአና ማለት እዩ ስለዚ እዚ ስለዝኾነ ነዚ ክንገብር እግዚአብሔር ኣምላኽ ብፀጉኡ ገይሩ ይደግፈና እዚ ኩሉ ኣብ ቻነል ዝፍነወልና ዘሎ ክንከታተሎ ይግባአና ህዝበ ክርስቲያን እዚ ለይትን መዓልትን ከይደቀሱ ኣብ ቻነላት ዝፍንውልና ደሎ ከም በዓል ሲሳይ እለት
زي سيساي إلى التباهي دولكو علتاو مجبه مالتي حدا سب علتاو مجبه عند حزي بليعون تايزغون يموتي علتاو مجبه نايك زي أبي هرقال تزاي سميع خاني يموتي مالتي سلازي كل جزية زانا نبقى على جزية أبي هر عينتنا نبدخاتات داونا نام مصوات قارنا نبيت كريستيان كن كيد እግዚአብሔር አምላክ በጸጋው ገይሩ ይደግፈና ኣብዚ ጾም እዚ ነዝና ጎይታናን መድኃኒናን ኢየሱስ ክርስቶስ ንዓለም መድኃኒ ኢሉ ዝጾም እግዚአብሔር አምላክ ጎይታናን መድኃኒናን ኢየሱስ ክርስቶስ እኳ ጾም ይግባው እኳ እንተዘይኮነ ግን ንዓና ጾይሙ ጽሙ ይልና ጸልዩ ይልና ሰጊዱ ስገዱ ይልና ማለት እዩ ስለዚ እዚ ኩሉ ክንገብር ግዴታና ኢና ሓደ ክርስቲያን ግዴቱ እዩ ማለት እዩ ኣብዚ ጾም እዚ እንተዘይ አኪብና ኣብዚ ጾም እዚ ናብ እግዚአብሔር ተዘይ ተመሊስና ኣብዚ ጾም እዚ ቤተ እግዚአብሔር ከይድና ንእግዚአብሔር ተዘይ ኳሕኩሕናዮ መዓሲና ዳ ሃብትና በሰማያት ክንእክብ ማለት እዩ ስለዚ ኣብዚ ጾም እዚ ንገብሮም ነገራት ኩሉ ቅዱስ ዝኾነ ነገር ክንገብር ይግባአና ካብ ርክሰት ዘበለን ኩሉ ሪሕቕና ርክሰት ተሰሪሕና ጥፍኣት ይዝመፀና መንግስተ ሰማያት ይዕፀወና ሲኦል ይኸፈተልና ኣብ ሲኦል ኮይኖም ከዓኒ ቶም ናይ ሲኦል ሰባት ታይም ዝብለና ዲያብሎስ ታይ ዝብለና ንዑና ባይ ዝብለና ማለት እዩ ስለዚ ናብ ቤት እግዚአብሔር አምላክ ክንመላለስ ይግባአና እዩ ማለት እዩ ስለዚ ነዚ ክንገብር እግዚአብሔር አምላክ ቅዱስ ፈቃዱ ይግበረልና አነ ቅዱስ የሞ ንስኻትኩምን ቅዱሳን ኩኑ አነ እግዚአብሔር አምላክኩም ቅዱስ የሞ ንስኻትኩም ካንታ ይልና ቅዱሳን ኩኑ ይልናሞ በቅድስና ንኽንነብር ና እግዚአብሔር አምላክ ቅዱስ ፈቃዱ ይግበረና ስለዚ መሃረናን ስለዚ ገሰጸናን እግዚአብሔር አምላክና ክብርን ምስጋናን ንዑ ይኹኖ ወስብሐት ለእግዚአብሔር